سلام نعهم تخاتلتي جري برودكشن كم يدخلوا كم يالهم ينبر نلمون كم تلمود ناي سرحت كزانا بسبب ناي هاردوود فلورين كم يجرنا نسريو ويون كم يجرنا تي حساس كونو أترينا يوم سرايز أبينا ويون أترينا يو شاين دي جبر نحر كونو تفلورناتنا بخم يجرنا بوليش نجبرو ويون شاين نجبرو زر مدب قريب لكم الله ምናልባት ቅድሚ ናብቲ መደብ ምኻድና ግን ሓደስቲ እንድሕር ኣለኹም ነዚ ቪድዮ ትርእዩ ሳብስክራይብ ብምግባር ኣባላት ናይዚ ቻነል ኩኑ ከምኡ ሓጋዚ ወይ እውን ጠቃሚ መሃሪ ኢልኩም እንድሕር ሓሲብኩም ድማ ላይክ ሼር ብምግባር ናትኩም ሰፖርት ኣይትረስዑ ከምኡ ኣነ ድማ ብመንገዲ ስራሐይ ከምኡ በብግዚኡ ዘድልይ እዩ ዝበልኩ ወይ እውን ጠቃሚ ዝበልኩ ከቅርበልኩም ክፍትነ ስለዚ ሓቢርና ናብቲ ናይ ሎሚ ሒዘልኩም ዘለኹ كمي جرنا بوليشن جبرو ويون كمي جرنا اتي رسح زلو نسريو نحر دامج مور دامج زلو هينها اتفللياتو انتينا هنتكم زلنا زري مدب قريب لكم الله نسفح تعستوك سمو بار زي كم زين ريال لنا تي هاردوود فلورناتنا تي ناتو سيرفيس توب سيرفيس كم زلهم سرانا يو ازي دامج اندهر داي كوينو لعلي تي العلو تراي اندهر زتقرف كوينو ب ولويلنا تي ناتو دلو غريسي زخونه زيتي وي زخونه رسحه زلو ناو بقب مسصرنايو ولويلنا مالتي اتخيل زلو حبرتات النهرالي ويزخونا ناي كال عينة حبري كم صعدا مسالي دي او زنطبه النهرالي نعو قدمنا النهرالي نايو اتي نغبرو كوت والحنتي اي كراني مالتي سلازي ازي زغبركو ابزي النهر نيرو اتي فلور اتناي العالي ناتو كوتين زنبره ويكاتي بوليش ناي قدم زنبره مسنقصه بب قرب كقلت سلاز جمره اتي ناتو واكس جن صبق سلاز نبره تحبرو تراي دغور كو ነገር እንደህራ ነሩ ነው እቲ ዲፕ ክሊነር ናቱ ሎ መጽረይ ዝኸውን ናይ ክሊኒን ደለዎ ማለቲ እቲ ቦና ዝበሃል እቲ ካምፓኒ ሽም ኮይኑ እቲ መጽረይ ግን መጽረይንን ፖሊሽን እቲ ሽም ሓደ ዓይነት ግን እቲ መጽረይ ቦና ክሊኒን ናይ ክሊኒን ወይ ካቲ ግሪሲ ዝኾነ ታፍ ሰርፌስ ዝኾነ ተሪር ክስታይ ዘሎ ርስ ሓዛ ሓዘን እንደህር ነሩ بقوليلو خطريلنا زخيل مولولي مصري አሎ እዚ ልካ هم ዝንሪኦ ዘለና እዚ ቦና ዝብል ማለት እዩ ስለዚ ምናልባት ምድንጋር ከይኮነና ቦና ዝብል ብዙሕ ዓይነት እዩ ዘሎ እቲ ናይ ክሊኒን ስዊፈር አሎ እቲ ፖሊሽ አሎ ጥራይ ከነንብቦ ዘለና ግን ቦና ክሊነር ዝብል አሎ እቲ ክሊነር ቀዲምና እንጥቀም ልካ هم ዝንሪኦ ዘለና እዚ ቦና ውድ ፍሎር ፖሊሽን ይባሃል ማለት እዩ ሃርድውድ فلور بوليش مالتي تي بوليش جي اموداتات سراحناتنا مسودانايو زغبر حبري خنو لاي نخلينا گن اتي شاين زغبرو اتي زنصبارو نتي حاسيس زلو كم زنصبارو زغبرو ازي مالتي منالبات بتي لومدا صاو عني عدناتي فينافيل دبحال كولا غلو كوم عينت مسلي زلو هجنتاينا نقبر دلنا ازي زقبرو زلخو كالاي كوتي لك ازيا زتقمل دلخو مابركا مسؤوت صنح حنتي كيتالا تشيت يا مالتي اب يو اس ميبي يو اس كندا زلنا اب هوم ديبو وي لوس كنا هنغزان خلينا مالتي لك ازيا نهم استسرحت يا تاجرك مالتي ازي كتقام كله ግን ነቲ ዘሎ ቀዳምነት መስጽረናዮ ልክ በትናይቲ ዲዛይን ናይቲ እንጨይቲ ዘሎ ዝኸደሉ ላይን ከይሰገርና ከም አንዳ ገበርና እንድሕር ብጉቦ ለኺናየን እዚ ምስነቀዘ ቀልጢፉ ይዝነቅዝ እቲ ሻይን ዝገብር ኮት ሽዑ ሻይን ክገብረልና ይኽእል ምናልባት ኣብዚ ፈላለዩ እንድሕር እቲ ሰርፌስ ናትና ብጣዕሚ ዝተሃሰ ዳሜጅ ዝኾነ እንድሕር ኮይኑ ግን ሓደ ባፈር ዝበሃል ኣሎ ማሽን ረንታል ሱን ብረንታል ክነምጾ ንኽእልና فلور بافين ماشين اندحريلنا كنرخبو نخلينا اندحر كم كستايون اتي ناتنا هاردوود فلور ازي دامج اندحر كوينو اتي حبرتات ناتو اندحر تقوليتو
ወይ ካልእ ዓይነት ሕብሪ ክንቅይረሉ ምስ እንደሊ ድማ ድራም ሳንደር ኢልና እሱን ድራም ሳንደር እያ ትበሃል እታ መፋሕፍሒት ማለት እዩ ሕጂ ትግቡእ ክኸውን ዘለዎ ተፋሕፊሑ እቲ ናይ ቀደም ሕብሪ ዘሎ ተኣልዩ እንድሕር እቲ ሰርፌስ ናይቲ ፍሎር ስሙዝ ዘይኮይኑ ከምዚ ሓባጥ ጎባጥ ኮይኑ ነቲ ዝሓቢጡ ዘሎ ወይ ሓፊሉ ዘሎ ዕንጨይቲ እታ ድራም ሳንደር ማዕረ ክትገብሮ ስለ ዘለዋ ነቲ ሓፊሉ ዘሎ ክትፍሕፍሖያ ማለት እዩ እቲ ዓሚቕ ዘሎ ምናልባት ክትበፅሖ ተዘይክኢላ ከዓ ልክዕ ሶሳብ ንበፅሖ ከዓ ክንፍሕፍሖ ኣለና ማለት እዩ ምናልባት እቲ ቲክነስ ናይቲ ፍሎር ይፈላለ ኸውን እዩ 3/4 ኢንች እንድሕር ኮይኑ ፀገም የብሉን ብሰለስተ ስቴፕ ሳንድ ክንገብሮ ንኽእል ኢና እንድሕር እቲ 1/4 ኢንች ኮይኑ ግን ረቂቕ ስለ ዝኾነ እቲ ናቱ መስማር እውን ሳንድ ክንገብሮ ከለና ክሃርመና ስለ ዝኽእል ስለዚ እቲ 1/4 ኢንች ረቂቕ እንድሕር ኮይኑ እቲ ናትና ፍሎር ባፊን ማሽን ጥራይ ተጠቒምና እቲ ላዕላይ ሰርፌስ ንዑ ስሙዝ ጌርና ክንገብሮ ንኽእል ኢና ማለት እዩ ስለዚ እቲ ዓይነት ሕብሪ እቲ ኮፓለ ዝፅዋዕ ብኣፀዋውዓ ናይ ዓድና እዚ ኣብዚ ዓዲ ከዓ ስተይ ንብሎ ሕብሪ ክንቅይር እንድሕር ደሊና ኩሉ እቲ ናይ ቀደም ዘሎ ብግቡእ ተፋሕፊሑ ምስ ተኣልየ እቲ ናቹራል ሕብሪ ናይቲ ዕንጨይቲ ምስ ረኣናዮ ኢና እቲ ንደልዮ ዓይነት ስተይን ክንለኽዮ ንኽእል ማለት እዩ ንዑ ምስ ለኸና እሱ ምስ ነቐፀልና ድማ እቲ ፖሊሽ ዝበሃል ወይ እቲ ዋክስ ዝበሃል ብላዕሊ ንገብረሉ ማለት እዩ ሽዑ መወዳእታ ልክዕ ከምዚ ንሪኦ ዘለና ሻይኒ ዝኾነ ኣንፀባራቒ ፍሎር ክንርኢ ንደሊ ማለት እዩ ምናልባት ኣፅሪናዮ የትክመና ንሓንሳብ ሻይና ይገብር ፀሪዩ ከምዘይ ፀረየ ዝመስለሉ ግዜ ክህሉ ይኽእል እዩ እዚ እንታይ እዩ እቲ ናቱ ፖሊሽ ኦልሬዲ ዘንፀባርቕ ነገር ስለዚ ክቡራት ተኸታተልቲ ኣብ መወዳእታ ነዚ ይመስል እቲ ግሎስ ንብሎ ክልተ ዓይነት እዩ ዘሎ እቲ ፖሊሽ ሃይ ግሎስ ፖሊሽ ኣሎ ሎው ካሎ ስተይን ካ ዝበሃል ኣሎ እዚ ከም ምርጫና ክንገብሮ ንኽእል ኢና ምናልባት ንሎሚ ዘቕረበ ሒዘ ዝነበርኩ መደብ ነዚ ይመስል ዝኾነ ሓሳብ ርእቶ ኮመንት እንዳሃልኩም ከዓ ኣብ ኮመንት ዝፀሓፉለይ ከምኡ ብግዚኡ ክበፅሓኩም እየ ማለት እዩ ሓደስቲ ነዚ ቪድዮ ትርእዩ ዘለኹም ድማ ሳብስክራይብ ብምግባር ምትብባዕኹም ኣይትረስዑ ከምኡ ጠቓምን መሃርን ሓጋዝን ኢልኩም እንድሕር ሓሲብኩም ከዓ ላይክ ሼር ብምግባር ናባኹም ይገድፎ ኣብ ቀጻሊ ብኻልእ መደብ ሓድሽ ሓሳብን ሒዘልኩም ክሳብ ዝመጽእ ሰላም ወሰናይ በቢ ዘለናዮ ሰላም ቅነ